سلام تخطاتلتنا هذا الشانل كما يكنيكم كما يتخونوا لومي نقولنا تقمنا رستي هي غريبة زلهم نايلوما أرسنا بفلا ينزوم أفسدت زلنا حبشا ويرترايانت ملكات أرستي أسادما inferiority وي نفس متحات نفس من عاق انتاينا غنبلو بتقرنيا I don't know inferiority complex بلو حدا زيو حدا قنيا حمام نايسنا عمريو نسودما انتايو تاي ملكتات كابي مز بخمي يسألونا بخمي كم بدهون خل أبزي بلا أرستي كتبكر أبزي وصايا على موي أبزي معربا على منبر زلنا حبرة السبنا حبشان تاريخايو مبزحت قزي أبنا حد حدوز اللوو متعبيتن من عاقن تزي كوينو مسكال حبرة السب كورادر كله وي نفسه مسكال حبرة السب كقربا خلو كنعق أي فتني نفسه اتزناف أي نفسه كخبر زفتن أبزي خازو اللو تجيكا سلازي زانا لوم فيديو نفسنا خنفتشالا ملكتات ناتو كنفلت أمو نفسنا ونخنكلاغل مغنياتو إذا حمامزي أزي حدا جنياي نبزحات سباتون أتجعو زليو كين واحد كنا بتاعت مرتغزدكم من تام كتفلتوان نفسنا خنللن نفسنا كنفتشن مالتي So نايلو مارست مرتنا inferiority complex the science and how to deal with it ملكتاتون بخمي كتمكتات خلل نزي نفس متحات نفس مدخام كنبلا نخل عينت أجا مالتي قدامي كتمزخونا نجر مزرابنا انتايو زحمام زي ويز أجا مزي انتايو كنريو We all human beings go through feelings of inferiority as kids. بمولنا دك سبات ويود سب زبلة كولت كلاب نسنو كل جزء inferior ويكا تحوت عقمية بلون زين كساقاس فترة يقول عرأي ومجمرة ولا حنت خجبرايكني كتنفس رايز خل كالو كله كاب سبيت بيو سلازي كنفتر كلنا بمولنا inferior مالت زخنا نجار كجبر عقم زي بلو مالتيو سلازي كنولد كلنا كومينا نيرنا نعبنا أنكيت كلنا قس بقس نت inferiority وي نت عقمنا نحيلنا نت أيكلني وي ناي زي خل زنبرة نجارنا بكيلتنا تكعنا هنا نمت سلازي بتفترو بمولنا inferior زي inferiority زبحال سجم علنا كل واحد سب تحطه أما معباي أبت مسرحنا معباي يوزر راتي لو تقبل دي خاي تكبر سلازي بس تعبابيا ركب كم زلوا خجلت إليه نزي inferiority complex زبل concept مجمريا شمزت أمقون زفلتون سبنتلو حد psychologist ألفريد أدلر استبحل فرنساوي نسيد ما كم زيلو سلازي مجمريا كلنا inferiorنا ويتحطاتنا ويعمية بلنا مزجزيجن سبات نزلنا رأيو نامكتو يغيروا بلنا normally you can change from a dependent child to an independent adult كاب حدا كاب ولدو ترايز بز نبر هتعال نام نفسه زخالة جوبز من أسي ناتغير كاتمس مزجزية نعبخا خلخا سلسي تعبابيها ناتكان أبكمي حبرة السبن أبكمي سدران عبيخا أبتران لو inferiority كله كاد يهيلو كان مغنياتو صبغ زخونة أتعبابيها زرخبا ولا عبزوح جزية زي inferiority complex بحالي الرخبني سأقاتاتون بلجاتاتون زفلت وسدرا زرخبا نفعي خا كي لا خا جوخا زبلو سدرا زركب قلعه confidence كعبخل اب نفس متمان كترخل بنصارو دما نتي قسلتاتو زغدو وي نتي هياباتو كللك زي حجز وسدرا مبزعتنا تعبابي انا خنذكر كلنا يرتراين بزعبات صقاتاتنا زحسب سبن زفلق سبن يلن كاب نفسه جميره ولدي ما اصل زخونكو يكون كم خينو اي تمهروان نابنتنا عي ولادي تيسي شو حتى والعادي اخذ عبي ولا superiority دي ولا inferiority زلك أي قد ثانيو قدامنا يبلونا بناتها هيوت نسا كمي جرم زم قلعو أبي وتوب كم معلتنا معلتي سجر كمي جيره خلا ما يقرب لهم نسيت قدامنا ناتا لازم مبزعتنا أب كم زعنا درجة حبرت سبس لازم عبنا الزنا جرات زم مستبهل سأم مستبهل ونتعرفنا نيري but inferiority feeling remains لازم تنعب خاخد كيت كلغا انت زي تغيروا زي نفس متحات اب نفسنا يترف ازخا كاب تمكروتاتنا هيوتنا نعو زقمادو نعو زقالعو نغرات كنا مصن جمرمو مليسو نخالوت جن زي محيال وي زي مفلاط وي ناي نغرات صقمات كمنتاي تقملو كمنهاريا وي كم motivating factor ننابت زلعله نتو زي كلو نكخلو نتو زي بصحو نخبصحو يتقملو بنصارو
እቶም inferiority complex ዘጥቅዖም the others get paralyzed and become extremely shy እቶም ሓደ ክፋል ግን ነዚ ዘይምኽኣል ኣብ ንእስነትና ዝነበረ ሙሱ ሒዞም መኸይዶም ኣይክእልኒ ኣነ ዝኽእል ዓቕማ ይሃበንን ኣምላኽ ዝብል እምንቶነ ተሓሳስባን ኣብ ርእሶም እዮም ዝኾነ ነገር እዚ ብመልክዕ እንታይ መፅእ ሕፍረት እንታይ ማለት እዩ ዝኾነ ነገር ተይለ ጌጋይ ክኸውን ማለት እዩ ብርግፅ ስለምንታይ ትዝሓፍር ሰብ ምስቶም ዝቕርቦም ሰባት ኖርማሊ ትዛረብ ምክንያቱ እዚኣቶም ኣይፈርዱንን እዮም ኣይፀርፉንን እዮም ኢሉ ስለዝኣመነ ስለዚ ሕፍረት መለክዕናት እዩ ካልእ ስክፍታ ርእሰ ምትእምማን ምግዳል ኩሎም እዚኦም ሕማማት ናይ ኢንፌሪዮሪቲ ነፍስኻ ብቁዕ ኣይኮነትን ኣብቲ ዝግባኣኒ ደረጃ የለኹን ኣነ ፀጋታት የብለይን ዝብል እምነት ስለ ዘለካ እዩ ኣብ ቅድሚ ካልኦት ክትዛረብን ርእይቶኻ ክትገልፅን ሓሳብካ ከተካፍልን ትፅጋም እዚ ድማ እንታይ ይገብሮም ነቶም ሰባት ኣነ ብቅዓት የብለይን ዝብል እምነት ስለ ዘለዎም ኣብ ዝኾነ ቦታ ንኽፍትኑ ኣይደልዩን እዮም ኣብ ትምህርቲ ክምልሱ ይደልዩን እዮም ምምላስ ዘላታ ተኮይና የብክሩ it's not really funny ምስ ሓቀ ይሕዝነኒ ኣሎ እዚ ዘሳቀ ኣይኮነን ንኸይምልሱ ኣብ ቤት ትምህርቲ ፕሬዘንት ከይገብሩ ዘብክሩ ሰባት ኣለዉ ካብ ምሕር ሕፍረትን ምፍራህን ስክፍታን እዚ ኸ ኣነ ክገብሮ ዓቕሚ የብለይን ሰብ ክስዕቀለይ ክንዕቀኒ ዝብል እምነት ስለ ዘለና እዩ እዚ ኸ ከነስተውዕለሉ ዘለና ፀገም እዩ እንታይ እዮም እቶም ምልክታት ቀንዲ ናይዚ ኢንፌሪዮሪቲ ኮምፕሌክስ ዘለዎም ሰባት እንታይ ምልክታት የርእዩ ክንብል ከለና extreme sensitivity toward others opinion ናይ ካልኦት ሰባት ርእይቶ ካብ መጠን ንላዕሊ ዘገድሶም እቶም ሰባት እንታይ ይብልዎም ብዛዕባኦም እንታይ ይዛረቡ እንታይ ርእይቶ ክብዎም እዮም ብኸመይ ክጥምትዎም እዮም ብኸመይ ክመዝንዎም እዮም ብጣዕሚ ዘገድሶም ስለዚ ሰባት ንኸይመዝንዎም ኣብ ዘይኣትዎ ቦታ የብሎም ሰባት ነቲ ናቶም መምዘኒታት ሰባት ፅቡቅ ጥራይ ክብሎም በር ሕማቅ ክብሎም ኣይደልዩን እዮም ቀዳመይቲ ካልኣይ ክሪቲሲዝም ነቐፌታ ዝበሃል ኣይፈትውን እዮም ነቐፌታ ንሰብ ዝዕብየ እዩ ኣብዚ ናተይ ቪድዮ ፕሊዝ ነቐፌታ ግበሩለይ እንታይ ማለት እዩ እዚኣን ወስኸላ እዚኣ ከምዚኣ ግበራ ምባል ኣወንታዊ ኮንስትራክቲቭ ፊድባክ ኣገዳሲ እዩ ኣብ ዕቤት ስለዚ እዞም ሰባት እዚኣቶም ነቐፌታ ፖዚቲቭ ይኹን ወላ ሃናፂ ይኹን ዘይሃናፂ ኣየድልዮም ኣይፈትዎን እዮም ሳልሳይ craving for praise ውዳሴ ብጣዕሚ ዘገድሶም ክትነፍዒ ክትፅብቂ ክትሕይሊ ክትነፍዕ ክትብርትዕ ክትበልሕ ክትብሎም ማርያም ዝደልዩ ምክንያቱ ካብ ሰባት ስለ ዝኾነ ኩልናቶም ነገር ሰባት ከምኡ ክብልዎም ከለዉ ትዝበለፀ ሓጎስን ክብርን ይስምዖም እሳ እንተጎዲላቶም ከዓ ዓቅሎም ይፀበም ማለት እዩ ራብዓይቲ comparing to others ኣብ ነፍሶም ስለ ዘይተኣማመኑ ኩሉ ግዜ ነፍሶም ምስ ካልኦት ምስ ኣወዳደርዋ እዮም ምውድዳር ከዓ ተቐዳማይ ፀገም ናይቲ inferiority complex ናቶም ምክንያቱ ካልኦት ሰባት ኖርማል ዝነብርዎ ዘለዉ ንዖም ምስኦም ዝወዳደሩ ዘለዉ ይመስልዎ ንሳቶም ምስ ማንም ሰብ ስለ ዝወዳደሩ ኩሉ ግዜ ፀገሞም ኩሉ ግዜ ኣብ ነፍሶም ፀገም የምፁ ማለት እዩ ስለዚ እቲ ውድድር ንሂወቶም መሊሱ ሕልኽልኽ ይፈጥሮ ማለት እዩ ስለዚ ኩሉ ግዜ ብመልክዕ እንድሕር ፅቡቅ ኣለዉ ብጠባይ ሓሚቕ ኣለኹ ብትምህርቲ ሓሚቕ ኣለኹ ብሓንጎል ብስራሕ ብኩሉ ነገር በቲ ፀጋታቶም ዘይኮኑስ በቲ ዘይብሎም እዮም ዝወዳደሩ perfectionism ነገራት ፐርፌክት ከይኮኑ ኣይዕግብዎም እዮም እንታይ ማለት እዩ ፐርፌክት ነገር ምግባር ሕማቅ ኣይኮነን ግን ፐርፌክሽን ዝበሃል የለን ምክንያቱ ኩሉ ግዜ ገለ ነገር ክዕረ ገለ ነገር ክምዕብል ገለ ነገር ክስተኻኸል ስለዝኽእል ስለዚ እዚ እውን ስጉምቲ ዝዕንቅጥ ነገር እዩ ካልእ ሶሻል ሚድያ ኩሉ ግዜ ሶሻል ሚድያ ኣብ ውድድር ስለ ዘለዉ ብጣዕሚ ኣብቲ ናቶም ናብራ ኣሉታዊ ፅልዋ ኣለዎ ከምኡ ድማ constantly cover your flaws ኩሉ ግዜ እቲ ናቶም ጎንታት እቲ ቁሩብ ድኽመት ጎንታቶም ክንደዚ ክዕርይዎ ዝፍትኑ ንዑ ክሽፍኑ ሕኽት ክብሉ እዮም ዝነብሩ ኦኬ እዚ ትፀገም ምልክታት እዩ ከመይ ጌርና ንብድሆታ ቀንዲ ኣገዳሲ እዩ ቀዳማይ self love seems to be hard for you ከምዚ ዓይነት ፀገም ዘለዎ inferiority complex ነፍሱ ነከፍቅራት ዝኸበደ ስራሕ እዩ ካልኦት ሰባት ከፍቅር ቀሊል እዩ ነፍሱ ንኸፍቅር ነፍሰይ ንኸፍቅር እዩ ዝኸብደኒ ስለዚ እንታይ ክንገብር ኣለና ቀዳማይቲ ክንመሃራ ዘለና ነፍስና ምፍቃር ነፍስና ክንፈቱ ነፍስና ከነፍቅር ክንመሃርን ትሬኒንግ ክንገብርና ኣለና እዚ ኸ ነታ ተሓሳስባና ንሓንጎልና ክንቆፃፀሮ ንኣካላትና ክንነጥቆ ኩሉ እቲ ዝግባእ ነገር ብፅቡቅ ኣመጋግባ ብፅቡቅ ኣከዳድና ኩሉ ዘድልየና ነቲ ርእሰ ምትእምማንና ክዕብዝ ዝኽእል ዝበልናዮም ክንገብር ክንክእል ኣለና ስለዚ እዚ ድማ ነቲ ርእሰ ምትእምማንናትና ክሕግዞ ይኽእል ካልእ toxic relationships ኔጌቲቭ ወይ ከዓ ኣሉታዊ ፅልዋ ዘለዎም ሰባት ኣብ ከባቢና ወላ ኣሕዋትና እንትኾኑ እውን
ክንጥንቀቐሎም ክንክእል ኣለና ቤተሰብና ወላ ወለድና እውን ይኹን ምክንያቱ እንታይ ኢለ ነይረ መጀመርያ እዚ ኢንፌሪዮሪቲ ኮምፕሌክስ ዝበሃል ካብ ኣተዓባብያ እዩ ዝመፅእ ካብ ከባቢኻ እዩ ዝመፅእ ከባቢኻ እናደቆሰ ዘዕበየካ እንተኮይኑ ድቁስ ኢኻ ትኸውን ስለዚ እዞም ዝደቕሱካ ዝነበሩ ሕጂ ናብ ከባቢኻ እንተለዉ ክትኣልዮም ወይ ምስኦም ዘለካ ግዜ ክውሕድ ኣለዎ እንታይ ደኣ ብልጫታትካ ክብርታትካ ዘጉልሑን ዘዕብዩን ሰባት ክቐርቡኻ ዕድል ክትህብ ኣለካ ምክንያቱ ፀጋታትካ ብልጫታትካ እንተጉሊሖምልካ ንስኻ እውን ነብስኻ ከተፍቅራ ኢኻ ዝለኒ ስለትብል ንዘይብልካ ጥራይ ዘጉልሑልካ ሰባት ግን ኣብ ዝለዓለ ፀገም እዮም ዝእትውካ ጥንቃቐ ድማ የብሎ የድልዮ ተራብዒቲ እቲ ሓቀኛ ንስኻ ንነብስኻ ወይ ንነብስኺ ረኸብያ ድለያ ፈትሽ እያ ኩሉ ሰብ ፅቡቅ ጎኒ ኣለዎ ድኹም ጎኒ ድማ ኣለዎ ስለዚ there are many good things about you ንስኻ ልክዕ ከማን ፍጡር ናትካ ብልጭታት ፅቡቅ ነገራት ኣለካ እቲ ሕቶ ናትካ ስራሕ እዩ ነዞም ፅቡቅ ነገራት ንክደልዮምን ንክትፍትሾምን ንኣብነት ከም ዕዮብ እዚኣ ቪድዮ እዚኣ እንታይ ክትገብሩ ኣለኩም ፒሮን ጥራዝን ሒዝኩም ኮፍ ኢልኩም 10 ነገራት ንስኻ ወይ ንስኺ ኣብኦም ንፉዓት ዝኾንኪ ክትፅሕፉ ኣለኩም ኣነ ቀዳመይ እንታይ ፅሒፈ ኣለኹ ቪድዮ ምግባር ኦኬ እዚኣ ሓንቲ ካብቲ ዝኽእላ ኮይና ኣላ ስለዚ እቲ ንስኹም ትኽእልዎ ዋላ ገዛ ምልዋል ዘይከውን ዋላ ንሰብ ምስሓቅ ዘይከውን ዋላ ብቴሌፎን ምዕላል ዘይከውን ብዘይገድስ ንስኻትኩም ትኽእልዎ ነገር ፀሓፉ ሕማቅ ዝበሃል የለና ኣብዚ ግዜ እዚ ኩሉ ነገር ብልጫታት ናትካ ናቱ ቦታ ኣለዎ ንገሊዩ ብልጫታትና ንዕቕና ናይ ካልኦት ሰባት ፀጋ እናረኣና ስለነብር ኮይና ነቲ ናትና ክነድንቆን ክንጥቀመሉን ዘይንኽእል ስለዚ እዚኣ ግድን ክትጥቀመላ ኣለና ማለት እዩ recognize the negative voice inside you እቲ ውሽጥኻ ኣብ ውሽጥኺ ዘሎ ኩሉ ግዜ ኣሉታዊ ጎንኺ ጥራይ ዝነግረክን ዘስማዓክን መንፈስ ዳሕሲስክ ክትረኽብዮ ክትረኽበለካ ምክንያቱ እቲ ዝዓበየ ፀላኢ ናትና እቲ ፀላኢ ንሕና ንሓስቦ ኣይኮነን ኣብ ውሽጥና ዘሎ ርኩስ መንፈስ እቲ ኩሉ ግዜ ድኹም ጎንና ጥራይ ኣጉልሑ ዘርእየና እሱ እቲ ዝዓበየ ፀላኢ ኣብ ውሽጡ ዘሎ ፀላኢ ይብርትዕ ካብ ኣብ ደገ ዝበርትዐ ፀላኢ ይብሉክ ኢላታት ስለዚ ኩሉ ግዜ ነቲ ውሽጥና ብምንታይ ኣስተውዒልና ሒዝና ብምንታይ ክንትክኦ ኣለና ነቲ ብልጫታትና ፀጋታትና ዘገማድሕን ዘጉልሕን ድምፂ ክትክኦ ክንፅዕር ኣለና በዓልና ኢና ንገብሮ ንጎሆ መስትያትና ጠመትና ኣፍርሜሽን ክንገብር ኣለና ቪድዮታት ገይረ ኣለኹ ከትኩም ርኸብዎ ካብኡ ድማ ከመይ ጌርካ ትጥቀም ክንርኢና ካልእ ቪድዮ እውን ኣብ ዝቐረባ ክቕርበልኩም እየ there's a difference between knowing what you want in life versus what you think the society wants you to do ክልተ ነገራት ኣለዎ ብሂወት ኣብ ሂወትካ ንዓኻ ዘሐጉሰካ ነገራት ኣሎ ኣብ ሂወትካ እቲ ሕብረተሰብካ ብኡ ዘኽብረካ ኢልካ ዝሓሰብካዮ ኣሎ ንኣብነት ትምህርቲ ተማሂርካ ወዲእካ እንድሕር ኮንካ ኣብ ዝለዓለ ፅፍሒ ክትሰርሕ ይፅበየካ እቲ ሕብረተሰብካ ስለዚ እዚ ፅቡቅ ኮይኑ ይስማዓካ ኖ እቲ ትሰርሖ ዘለካ ዝለዓለ ደረጃ ዘይሕጉሰካ እንተኮይኑ ዘሕጉሰካ ክደልለካ ኣብቲ ዘሕጉሰካን ዘዕግበካ ግዜ ክተጥፍእ ኣለካ ምክንያቱ ነፍስኻ ተፍቅራ ማለት እኮ ኣብ ደስ ዝብላ ግዜ ክትሕልፍ ዕድል ክንባ ከለና ማለት እዩ ስለዚ እዚ ክንጥንቀቕ ኣለና and it's okay to be different ካብ ካልኦት ሰባት ፍልይ ዝበልካ ምዃን ከዓ ፀጋ እምበር ስንፍና ኣይኮነን ኣምላኽ ፍሉይ ገይሩ ስለዝፈጠረካ ፍሉይ ኮንካ ንምቕራብ ሕማቅ ክስማዓካን ይቕረታ ክትሓተሉን ክትሓፍረሉን ኣይግባእን ብሕብርኻ ዲኻ ፍሉይ ብስራሕካ ዲኻ ፍሉይ ሶቢኢል ፀገም ዝበሃል የብሉን ፍሉይነት ናይ ኣምላኽ ቀንዲ ጥበብ ነይሩ ፍሉያት ገይሩ ስለሰርሐና እታ ናይ መወዳእታ shift your focus ኣተሓሳስባና ኣተኩሮና ኣበይ ክኸውን ኣሎ ከነስተውዕል ኣለና ኩሉ ሰብ ድኻምነታትን ፀጋታትን ኣለዎ ስለዚ እንታይ ክትገብር ኣለካ እቲ ድኹም ጎንኻ ብትምህርቲ ድዩ ብፃዕሪ ድዩ ብምክትታል ድዩ ብዝተፈላለየ ብንባብ ድዩ ነቲ ድኹም ጎንኻ ሓያል ጎንኻ ግበሮ ወይ ከዓ ኣብቲ ንስኻ ዘለካ ፀጋታት ተማሂርካ ብሉፅ ሰብ ክትከውን ፈትን እቲ ድኹም ጎንኻ ብካልእ ዘራርባ ከም ሰብ መጠን ንርአዮ ክንውለድ ከለና ዓይኒ ኸይድ ዓይኒ እንቀሳቐስ ዓይኒ በላዕ ዓይኒ ሰቲ ምትንፋስን ምብካይን ጥራይና ንፈልጥ ነርና እዚን ክልተ ንፈልጥ ነርና ኩሉ እዚ ትኽእሎ ዘለካ ሕጂ ዘረባ ስራሕ ምኻት ኩሉ ምስ ግዜኻ ኸይድካ which means እንድሕር ተማሂርካ እንድሕር ፅዒርካ ሕጂ እውን ነቲ ተሪፍካ ዘሎ ከተማልኦ ይከኣል እዩ ማለት እየ ስለዚ ነቲ ጎዲልካ ዘሎ ፀጋታት ነቲ ድኹም ጎንኻ ንክትዕብዮ ዳፃዓር እምበር ንክትዓብኦን ንክትሽፍኖን ፈይ ኮንካ ካልእ ሰብ ኮንካ ክትቀርብን ኣድላይ ኣይኮነን ምክንያቱ
ድኻም ጥራይ ስለ ዘምፅሱ everything you know is something you learn it in your life ኩሉ ስትኻ ሎሚ ይኽእሎ ኢልካ ትዛረቦ ዘለኻ ቅድሚ ዝተወሰነ ግዜ ኣይትኽእሎን ኢኻ ነርካ ኣይትኽእልዮን ኢኻ ነርኪ ስለዚ ተማሂርኪ ፈሊጥዮ ሕጂ እውን ተማሂርካ ክትዓቢ ትኽእል ታናይ መወዳእታ ክንዝክራ ዘለና ንስኻ ወይ ንስኺ ወይ ኣነ ኣምላኽ ብጥበቡ ብተገዳስነት ዝፈጠረና ሰባት ኢና እንታይ ማለት እዩ ኣምላኽ ክሰርሐና ከሎ ክንዕወተሉ ንኽእል ጸጋታት ኣብ ውሽጥና ኢትልና ኣሎ ትሕቶ ግን ነቲ ውሽጥና ዘሎ ጸጋታት ዘይኮነ ናይ ካልኦት ጸጋታት ስለ ንጥምት ነቲ ውሽጥና ከይበርበርናዮ ንሓልፍ ከምቲ ምክሊት ናቱ ሓቢእዋ ነይሩ ቀቢርዋ ነይሩ ሒዝዋ ናብቲ ጎይቱ ኸይዱ ዝተረግመ ከይንኸውን ነቲ ምክሊት ናትና ንስራሓሉ ነፍርየሉ 20 40 50 100 ነፍርየሉ ብኡ ድማ እቲ ተዋበና ጸጋ ትርጉም ይህልዎ ንሕና ድማ ብህይወትና ዕጋበትን ሓጎስን ዘለዎ ህይወት ንነብር ነርና ድማ ንሓልፍ ቶም ንመጀመርያ ኣብዚ ቻነል ትመፁ ዘለኹም ሽመይ ጆርጆ ድራር ይበሃል ጆርጆ ኣብዚ ቻነል እዚ ኣብዚ ጂ ድራር ብዙሕ ነተሓሳስባና ከዕብየና ዝኽእል ከም ሕብረተሰብን ከም ግልን ክልውጠና ዝኽእል ዝያዳ ኣብ ቢዝነስ ኣብ ቁጠባ ኣብ ፋይናንስ ኣብ ኣተሓዛ ገንዘብን ኣብ ኣዋፋፍራ ገንዘብን እውን ካልእ ካብ ተወሳኺ ፕራክቲካል ክላስ ኣለኒ እሞ ኣብ ድራር ህይወት ኣትኹም ተኸይድኩም ኣብ ታሕቲ ሊንክ እውን ኣለኩም ኣብቲ ዲስክሪፕሽን ክትረኽቡ ትኽእሉ እቶም ከም ወትሩ ኣብዚ እናተምሃርኩም ተዓብዩ ዘለኹም ቆፅልዎ ክብረት ይሃበለይ ንዓይ እውን ከም ወትሩ ሞቲቬት ዝገብር ቃላትኩም ኣይትብቅዑ በቃ ንኹን ከምኡ ድማ እዛ ቪድዮ እዚኣ ክትጠቕሞ ትኽእል ወይ ክትጠቕማ ትኽእል ሰብ ንፈልጦ እንተሎ ሼር ንግበረሎ ምክንያቱ ንእሽተይ ክትሕግዞም ትኽእል እያ ንዕኦምን ህይወቶም ክትልውጦም ትኽእል ትኸውን መን ይፈልጥ ድሕሪ ምባል ናይ ሎሚ ቪድዮ ኣብ ዝወዲ ኣለኹ ኣብ ካልእ ክሳብ ንራኸብ ደሓን ኩኑ ቻው